ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ኣብ ዝሓለፈ ክላስ ብዛዕባ ቮካብላሪ 6.1 ተዓዚብና ነርና። ኣብዛ ክላስ ድማ ብዛዕባ 6.2 ክንዕዘብ ኢና። ክፋል 6.2 ማለት እዩ። ኣብ ናይ 6.5 ኢና ዘለና ሕጂ። ናብ 6.2 እንድሕር ከይድና፣ ኦኬ፣ ኦፕ። ኦኬ፣ 6.2 እምበኣር 34 ቮካብላሪ ኣለዋ፣ 34 ቃላት ኣለዋ። እንታይ ክንገብር ኢና? ንነፍሲ ወከፎም ሓደ ብሓደ ክንሓልፎም ኢና። ምክንያቱ ተመሳሳሊ ቃል ኣብ ፍረንች ኣብ ትግርኛ ክንረክብ ስለ ደይንኽእል ሓደ ሓደ ግዜ ናበየናይ ኣንፈት ከም ዝኾነ እቲ ትርጉም ክንርኢ ኢና ብሓባር ማለት እዩ። ቀዳመይቲ ቃልና faire du vélo እያ። Faire du vélo ማለት ሳይክል ምዝዋር ማለት እዩ። ቬሎ ከማን ብፍረንች እዩ ዘሎ፣ ሳይክል ምዝዋር። ንእግረ መገድና እንዳመዓራርና ንከይድ ኢና። ኦፕ፣ ይቕሬታ። ሳይክል ምዝዋር። ሳይክል ምዝዋር ማለት እዩ። Faire du vélo። Faire ማለት ምትግባር ማለት እዩ። Du vélo ከዓ ሳይክል ስለ ዝኾነ ሳይክል ምዝዋር ማለት እዩ ብሓፈሻ። ቀንዲ ከስከ እንታይ? Faire ኣብ ነፍሲ ወከፍ ኣክሽን ቨርብ ክንረክብ ከለና፣ ንኣብነት faire ምትግባር እዩ ማለት ኣክሽን ኣለዎ፣ ዝኾነ ምንቅስቃሳት ኣለዎ። ከምኡ ክንረክብ ከለና በቶም ሓሙሽተ ክንዲ ስም ኣብ ዝሓለፈ ግራማቲካዊ ክላስ ዝረኣናዮ ጌርና ንጥቀመሎም። ንኣብነት የተግብር፣ ተተግብር፣ ነተግብር፣ የተግብሩ ኤክሰትራ ማለት እዩ። Je fais, tu fais, il fait, nous faisons, vous faites, ils font። ብከምዚ መልክዕስ ክንደጋግሞ ኣለና። ብፍላይ ነቶም ኣክሽናውያን ቨርብ፣ ነቶም ኣብ መዓልታዊ ህይወትና ብተደጋጋሚ ንጥቀመሎም ክንዕወተሎም ኣለና። ኣብ ነፍሲ ወከፍ ምስ ረኸብናዮም ማለት እዩ። ክንደጋግሞም ኣለና፣ ክንሽምድዶም ኣለና፣ ከመይ ኮንጁጌት ከም ንገብሮም ክንሪኦም ኣለና ማለት እዩ። እንደገና ንእግረ መገድና እቲ ፕሮናውንሴሽን ኣብ ጎኑ ኣለኩም፣ እቲ ናይ ኣድዮ ክሊክ እንድሕር ጌርኩም ትሕግዘኩም እያ ማለት እዩ፣ ከመይ ጌርካ ፕሮናውንሴሽን ከም ዝገበር። ኦኬ፣ ቀፂልና ካልኣይቲ ዘላና ቨርብ ምፅዋት እዩ፣ ምፅዋት እዩ፣ jouer፣ jouer ምፅዋት እዩ። ምፅዋት። Jouer እውን ሓደ ካብቶም ኣክሽናዊ ቨርብ እዩ። ንኣብነት je joue, tu joues, il joue, nous jouons, vous jouez ኤክሰትራ ማለት እዩ። ክሳብ ሓሙሽተ ናባኹም ክገድፎ እየ ስለ መዘከርታ ተዘይኮይኑ። ምፅዋት ማለት እዩ jouer። ቀፂላ ትመፃና être en forme። Être en forme እንታይ ማለት እዩ? እስኪ ምስ ሙሉእ ሓይልኻ ምዃን። ምስ ሙሉእ ሓይልኻ ማለት ከመይ ኣለኻ እንድሕር ኢለካ፣ ብጣዕሚ ፅቡቅ ኣለኹ፣ ደሓን እየ ክንብል ንኽእል ኢና። ምስ ሙሉእ ሓይሊ ኣለኹ ማለት ኣይደኸምኩን ኣለኹ ወይ ድማ ምስ ሓድሽ ኢነርጂ እየ ዘለኹ ንዝብል ሓሳብ እዩ። ቀፂላ ትስዕብ እንታይ እያ? Participer። Participer ምስታፍ ማለት እዩ። ወይ ድማ prendre part ተራኻ ምውሳድ ማለት እዩ። Prendre part ከዓኒ። Participer ቨርብ ኣክሽን እዩ ዋላ ንሱ። እንተደሊኹም je participe, tu participes, il participe, nous participons, vous participez ኤክሰትራ። ይሳተፍ፣ ትሳተፍ፣ ንሳተፍ፣ ይሳተፋ፣ ይሳተፉ ኤክሰትራ ማለት እዩ። La participante ግን ተሳታፊት፣ ተሳታፊ ወይ ድማ ተሳታፊት ክንብል ንኽእል ኢና። ተሳታፊ ወይ ድማ ተሳታፊት፣ ንኣብነት ምስታፍ እቲ ኣክሽን ቨርብ እንድሕር ተኾይኑ፣ እቶም ዝሳተፉ ኣብቲ ምስታፍ ከዓኒ ተሳተፍቲ ንብሎም ማለት እዩ። ቀፂልና እንታይ ኣለና? La compétition። La compétition ውድድር እዩ። ውድድር እዩ። እቲ ናቱ ኣክሽን ቨርብ ከዓኒ፣ ንኣብነት compétition ስም እዩ፣ ምውድዳር ከዓ ኣሎ። ምውድዳር ማለት se mettre en compétition። ቀፂልና እንታይ ኣለና? Se préparer። Se préparer ምድላው እዩ። ኣብዚ ግን እንታይ ከነስተብህለሉ ኣለና? Préparer ምድላው እዩ። Se préparer ከዓ ርእሰ ምድላው ማለት እዩ። ንኣብነት ኣብ ቅድሚት ትሪእዎ ኣለኹም እቲ se ዝብል ዘሎ ቨርብ ፕሮኖሚናል ኢልና ንፅውዖም። ምስ ገዛእ ርእስና ዝኾነ ኣክሽን ክንገብር ከለና፣ ንኣብነት ክንሕፀብ ከለና c'est se doucher፣ ክንድቅስ ከለና c'est se coucher። ንኣብነት እቲ ምስ ገዛእ ርእስና ንገብሮም ኣክሽናት ማለት እዩ። ቨርብ ፕሮኖሚናል ኢልና ንሪኦም። እሶም ባይዘወይ ኣብ ዝሓለፈ ክላስ ርኢናዮም ነርና። Se préparer እምበኣር ምድላው ኢልና፣ ርእሰ ምድላው ናብ ዝኾነ ክንወፅእ ከለና። ቀፂልና እንታይ ኣለና? Être présent ህልው ምዃን። ንኣብነት ህልው ምዃን እንታይ ንዝብል ሓሳብ እዩ? ንኣብነት ትማሊ ኣሎ፣ ሎሚ ኣሎ፣ እንደገና ሕጂ ኣሎ። ሕጂ ማለት ሕጂ እንድሕር ደኣ ኣብ ሕጂ ጽን ኢለ ይሰምዕ ሃልየ እምበኣርከስ ኣብ présent እየ ዘለኹ። Être présent ኢልና ንጽውዖ። Être de la partie ማለት ከኣኒ እንድሕር ደኣ ሓደ ጉሩብ ኣለዮም ኣብኦም እንድሕር ደኣ ሃሊና፣ ምስኦም እንድሕር ደኣ ሃሊና être de la partie ክንብል ንኽእል ኢና። Faire partie de quelque chose ማለት እዩ። Gagner ምስዓር ማለት እዩ። እሱ እውን ሓደ action verb እዩ። Je gagne, tu gagnes, il gagne, et cetera። ናባኹም ገዲፈ ኣለኹ። Perdre ከኣኒ ኣንጻር ናይ ምስዓር፣ ንዝተሰዓረ ምስዓር ማለት እዩ። ምስዓር ኣሎ ንዝሰዓረ ማለት እዩ። ብኸምኡ ከማን እስከ እንታይ ንዝሰዓረ፣ gagner ማለት ምስዓር ማለት እዩ። ሓደ ሰብ ክስዕር ከሎ፣ perdre ከዓ ሓደ ሰብ ክሰዓር ከሎ እያ። ቀጺልና እንታይ ኣለና? La victoire, la victoire, non, la victoire, la voiture እንድሕር ደኣ ተኾይኑ መኪና እዩ። La victoire እንድሕር ደኣ ኮይኑ ከዓኒ ሓደ እንድሕር ደኣ ስዒርና እቲ ዘለና victoire እዩ ንዓና። ሕጂ ንሱ እንታይ ክንብሎ ኢና? ንኣብነት እንድሕር ደኣ by the way እንድሕር ደኣ ብዙሕ ዝፀዓርናሉ ነገር ሃልዩ ኣብ ዓወት በፂሕና victoire እዩ። ውፅኢት ናይ ረሃፅና እዩ። ውፅኢት ናይ ተሳትፎና እዩ። ናይ ፃዕርና። ኣብ ገድሊ ኣሎ victoire ማለት እንድሕር ደኣ ክልተ ሃገር ኣብ ምቅርቃን ሃልየን እታ ዝሰዓረት victoire ኣለዋ ማለት እዩ። ውፅኢት ናይ ፃዕርና እዩ by the way ብሓፈሻ ከምኡ ንብሎ ክሳብ ሓደ ቃል ንዑ ዝመስል ንረክብ። La défaite ከዓኒ ኣንጻር ናይ victoire፣ ይቕሬታ፣ victoire እቲ ዝሰዓረ እዩ by the way ንበሎ ብተዘዋዋሪ መገዲ፣ ግን ውፅኢት ናይቲ ረሃፅ እዩ ብሓፈሻ። La défaite ከዓኒ ባታት እንድሕር ደኣ ሓደ ሰዓሪ ኣሎ ሓደ ከዓ ተሰዓሪ ኣሎ። እቲ ተሰዓሪ ሕጂ እንታይ ኣለዎ ማለት እዩ? Défaite፣ ተሳዒሩ፣ እቲ ከዓ ስዒሩ ንብል ኣለና ማለት እዩ። እንድሕር ደሊና ከማን ስዒሩ። ኣሃ ኦኬ፣ ኣብ ናይ défaite ሕጂ ፅርይቲ ቃል ረኺብና ኣለና። ስዕረት፣ ስዕረት la défaite እያ። እንድሕር ቀፂልና ሽዑ le tennis ኣለና። ቴኒስ ቴኒስ እዩ። እዚ ፒንግ ፖንግ ከዓኒ እዚ ኣብ ቴብል ቴኒስ ንፃወቶ ፒንግ ፖንግ ከምዚ ብመትሓዚ ኣሎ by the way። By the way እስከ እንታይ ኣማራፂ ኣለና? እንድሕር ደኣ ደሊና እቲ ብትግርኛ ዝብሎ ዘሎ ምስ ዘይ መፃልና ብሓንጎልና ናብ ኢንተርነት ንኸይድ፣ ሰርች ንብል፣ ፎቶ ንርኢ። ባርከስ ፒንግ ፖንግ ንኣብነት እዚ ኣብ ቴብል ቴኒስ ንፃወቶ ማለት እዩ። ብከምዚ መልክዕ እስከ ክንሪኦ ንኽእል ኢና ብዛዕባ እንታይ ንዛረብ ኣለና። ቀንዲ እዚ ምሽምዳድ እዩ ቮካብላሪ ክሳብ ዝኾነ። L'équipe ከዓኒ ጋንታ ማለት እዩ። Le football ኩዕሾ፣ la ballon de football ከዓኒ እታ ናይ ኩዕሾ እግሪ ኩዕሾ ማለት እዩ። Le portail ማዕፆ፣ la grande porte እታ ዝዓበየት ማዕፆ። Le but de foot ከዓኒ እቲ ቦርታ ማለት እዩ። ቦርታ ምናልባት ብካልእ ቋንቋ ብትግርኛ እውን ቦርታ እዩ። Doper ከምዚ ንኣብነት እዞም ስፖርታውያን ሓደ ሓደ ግዜ ሕጂ ብፍላይ ኣብቲ መጀመርታ ቅድሚ doper ኣብ ኦፊሻል ምዃኑ ገለገለ ስፖርታውያን ናይ ሓይሊ ይወስዱ ነይሮም። ንሱ እንታይ ሕጂ ይሕግዞም ነይሩ? ንዝተወሰነ ግዜ ካብ ዓቐን ንላዕሊ ሓይሊ ንኽዕቅቡ ማለት ካብቲ ክገብርዎ ዝኽእሉ ወፃኢ ተግባራት ከርእዩ ማለት እዩ። ሕጂ ንሱ doper ንብሎ። Doper እቲ ልክዕ ከም ድሮግ ኮይኑ ብመርፍእ ንወስዶ ናይ ሓይሊ እዩ። Le dopage ከዓኒ እቲ መሐየሊ ንባዕሉ እቲ ስም ናይቲ መድሃኒት ማለት እዩ። ቀፂልና እንታይ ኣለና? La santé ጥዕና እዩ እሱ። Sain ጥዑይ ማለት እዩ። Sain ጥዑይ ማለት እዩ ክብለኩምስ ንፁህ ማለት እዩ። ካብ ጥዑይ ከማን፣ no፣ sain ካብ ጥዑይ ከማን ንፁህ ማለት እዩ። ምክንያቱ malsain እንተኢልና ከዓኒ ሕሙም ደይኮነ፣ ምክንያቱ ሕሙም malade እዩ። By the way ንፁህን ንፁህን ጥዑይን ዳርጋ ተመሳሳሊ ሓሳብ እዩ ዘለዎ። ዘይንፁህ፣ no። Malsain ዘይንፁህ። ኦኬ፣ malsain ዘይንፁህ እዩ፣ sain ከዓ ንፁህ ማለት እዩ። La maladie ሕማም እያ። Malade ሕሙም እዩ። Tomber malade ከዓኒ ምሕማም እዩ። ሰለስቲአን ፍልልይ ኣለወን። ሕማም ኣሎ፣ እቲ ስም እዩ። ሕሙም ኣሎ፣ እቲ ሰብ ዝሓመመ እዩ። ምሕማም ከዓኒ እቲ ኣክሽን ቨርብ፣ እቲ ሰብ ዝገብሮ ዘሎ ኣክሽን ማለት እዩ። ቀፂልና እንታይ ኣለና? Fumer ኣሎ። ባይ ዘ ወይ tomber malade፣ tomber ምውዳቕ ማለት እዩ። Tomber malade እንድሕር ኢልና ከዓኒ ኣብ ሕማም ምውዳቕ ብፍሬንች ከምኡ እዩ ባይ ዘ ወይ ኩሉ ግዜ። ቀፂልና እንታይ ኣለና? Fumer ኣሎ፣ ሽጋራ ምስሓብ። Le cancer ኣሎ፣ ካንሰር ዝሕማም። Le taux፣ taux ከዓ ዓቐን ናይ ዝኾነ ነገር፣ ንኣብነት 1 ኪሎ 2 ኪሎ ክንብል ከለና መዕቀኒ ናይቲ ክብደት እዩ። Taux ከዓኒ ዩኒቲ ናይ ብዝሒ ዘለዎም፣ ንኣብነት እንድሕር ደኣ ዝተወሰኑ ሰባት ኣብ ሾማዥ ኣለዮም፣ ኣብ ሾማዥ ኣብ ናይ ሓገዝ ናይ ሶሲያል እምበኣርከስ እዚኦም taux de chômage ኢና ንብል። ምክንያቱ 1 ኪሎ ሰባት ኣይንብልን ኢና። ንዝተወሰነ ነገር ዩኒቲ ላቶ። እንድሕር ቀፂልና la rhume ትብል ኣለና፣ ሰዓል ንሱ፣ le refroidissement መዝሓሊ፣ la fièvre ረስኒ፣ l'allergie፣ ኣለርጂ ዘለዎም ሰባት፣ ኣለርጂ ባዕሉ እምበር፣ la grippe ከዓ ሰዓል እያ ዋላ ንሳ፣ ልክዕ ከም ናይ ዓይነታት ቫይረስ እዮም ባይ ዘ ወይ፣ la grippe፣ la rhume ዝተወሰኑ ቫይረስ እዮም። ሰዓል ክንሓምም ዝደፋፍኡና ወይ ድማ ነፈጥፈጥ ክንብል ዝደፋፍኡና። እዚአን ተን ብሓፈሻ እቲ ቮካብላሪ ናይ ሎማዓንቲ እዩ፣ 34 ቮካብላሪ። እንታይ እስኪ ንነፍሲ ወከፈን ከም ዝበልኩም ኣይትረስዑ፣ ኣብዚ መፂኹም ክተድምፅዎን ክትክእሉ ኣለኩም፣ በፀሓፋ ክትክእልዎን ክትክእሉ ኣለኩም፣ ክትርድእዎን እውን ክትክእሉ ኣለኩም ምእንቲ ክትጥቀሙለን ኣብ ሙሉእ ሓሳባት። ቀፂልና እንታይ ኣለና? ኣብዚ መፂና ሕጂ ሒዝናየን ኣይሓዘናየን። እታ ቀዳመይቲ ሕጂ እንታይ ትብል ነይራ? እታ ቀዳመይቲ ቬሎ ምዝዋር ትብለና ኣላ። ቬሎ ምዝዋር፣ ሳይክል ምዝዋር ትብለና ኣላ። ኦኬ፣ ሳይክል ምዝዋር እንታይ እያ ነይራ ብፈረንጂ? ብሓባር ኢና ርኢናያ ነይርና። ሳይክል ምዝዋር ተዘኪርናያ፣ ፅቡቕ ተዘይዘኪርናያ ክሊክ ንገብር። እምበኣር ተምፃልና faire du vélo ኣብታ ቀዳመይቲ ኣለና። ንሕና ዝተወሰነ ክንርኢ ኢና፣ ካብኡ ባዕልና ብውልቃዊ ስርሓት ሓደ ብሓደ ክትከድዎም ኢኹም ማለት እዩ። ምፅዋት ከ እንታይ እዩ? ካብቶም ዝረኣናዮ ቮካብላሪ እዩ። ምፅዋት እምበኣር jouer እዩ። ሳልሰይቲ ንርአ ብሓባር፣ ካልእ ክሳብ 34 ክትቅፅልዎ ክገድፈኩም እየ። ምስ ሙሉእ ሓይልኻ ምዃን ከ እንታይ ማለት እዩ ብፍሬንች? ካብቶም ሓደ ኣትሪርና ዝረኣናዮም ነገር እዮም። እምበኣርከስ plein en forme፣ être en forme። ኦኬ፣ ሕጂ ኣብ ሳልሰይቲ ኢና ዘለና። ንስኹም ግን ክሳብ 34 ሓደ ብሓደ ሸምዲድኩሞምን ኣይሸምደድኩሞምን ግዜ ወሲድኩም ክትርእይዎም ትኽእሉ ኢኹም። ንድምፂ ከዓ ኩሉ ግዜ ብጎንኹም ኣላ እዛ ናይ ሳውንድ ኣብዚ ናለትኩም ንኣብነት። ዋላ፣ ኦኬ፣ ብዛዕባ ኣብዚ ንስለ መዘከርታ ከዓኒ ሰለስተ ዓይነት ኣመሃህራ ኣለና ከም ዝመረፅናዮ። ካርት ኣለና። ኣብዛ ካርት ክሊክ እንድሕር ደኣ ጌርና ነዘን 34 ቮካብላሪና ብመንፅር ምረፅ፣ ብመልክዕ ምረፅ ኣምፂኣ ንክንመሃር ክትሕግዘና እያ። Apprendre ከዓኒ ብመንፅር ሰሌክሽን እንዳገበረ ክሕግዘና እዩ። Associer ከዓኒ ኣዛምድ ማለት እዩ። ኣብ መንፅር ኣዛምድ እንዳገበረ ንክመሃር ክሕግዘና እዩ። እዚአን ሰለስቲአን ኣንግል ካብ ሰለስቲአን ዝመረፅናያ ሰለስቲአን ፈትንዎን፣ በታ ዝሓሸትኩም ከዓኒ ኣብኡ ክሊክ ብምግባር ከተፅንዕዎን ፈትኑ። ሓንሳብ ምስ ወዳእኩም ከዓኒ ኣብ ቴስት ክሊክ ግበሩ እሞ ቴስት ነቲ 34 ቮካብላሪ ወሲዳ ብዝተፈላለየ መልክዕ ክትሓተና እያ፣ ውፅኢት ካብ መወዳእታ ክትበና እያ። ውፅኢትና ድማ ካብ ሰለስተ ኣርባዕተ ቮካብላሪ ንላዕሊ ክንጋገ የብልና፣ እንተዘይኮይኑ ደጊምና ንረኣዮ ማለት እኹል ግዜ ወሰድናና ኣለና ማለት እዩ። ዝሓሸ ውፅኢት ምስ ረኸብና ኣብ ዝመፅእ ክላስ 6.3 የራኽበና።